ሕጂ ግድነት ብኣ ምባል ገለ ዘይኮነስ፣ እዚ ብሓፈሻዊ ወድና ማለት እዩ ንዓና። ዝግበር ዘሎ ከዓ ኣብ ስደት እዩ። ኣብ ስደት ስጋዕ ዝኾነ ከዓ ስጋዕ ንዓና ዝኾነ ነገር ከይመፃና ከየበለና ከሎ ወይ ከየስፋፍሐ ከሎ ከዓኒ ነብሰ ምክልኻል ክንገብረሉ ወይ ክንወፃሉ ገለ ግድነት እዩ። እዚ ጽባሕ ንግሆ ኣብ ካልእ ነገር እዩ ክበፅሕ ማለት እዩ፣ እቲ ናህና ኮንዲሽን ንሪኦ ማለት እዩ። ስለዚ እቲ ኣነ ገሪማትኒ ዘላ ግን ያ ከምኡ እንዲ ኣብ ዩሮፓ ብሓፈሽኡ እዚ ትሕቲ ዕድመ ኢልካ ገለምታት ገለ ሳይ ዝግበር ዘሎ ከምኡታት እንዲ ሓደ ኣብነት ከዓ ደድ ግበረሉ ከዓ ዝኾነ ዘቢሉ ካብ ወላዲ ድዩ ወይ ካብ ወላዲት እዩ ፅቡቅ እዩ። ከምዚታት ውሳነ እውን ማለት እዩ። ከምዚኦም ካልኦት ሃገራት ንሪኦም ዘለና ሓደ ነገር ኣንታት ክፍፀም ከሎ ኣብ ውላድካ ድዩ ወይ ገለ ወይ ኣብ ስድራካ ብሓፈሽኡ ብዙሕ ኣሎ እኮ፣ ብሰልዲ ዝግበር ነገር ኣሎ፣ ባዕልኻ ትገብሮ ነገር ኣሎ፣ ብዙሕ ነገር ኣሎ። ሓደ ውሳነታት ከምዚ ኣብነታዊ ክትኮን ከለካ ከዓ ሓደ ብልጫ ኮይኑ እዩ ዝስማዓና ኣነ ማለት እዩ። ስለዚ ጭውዒቲ ድፈር ነይራ ከምዚኦም ካልኦት ንሪኦም ዘለና ማለት እዩ። ስለዚ ኣነ ከምኡ እየ ድብል ዝኽእል። እቲኣ ሓንቲ ግን ኣነ ዘይበርሀትለይ ደላ፣ እሱ እቲ ወዲ ኸ ሓበሻ ድዩ ከምኡ ድዩ እቲ ዝቐትሎ ደሎ? ጓል ዞና? ሰሚዕኻና? ኖ፣ ኣይኮነን፣ ኣይኮነን። ኣይ ቲንክ ላኪን ከምዚ ጩ ዝበለ ጀርመናዊ። ጀርመናዊ ምሽ? እወ፣ ጩ ዝበለ። ያ። ከምኡ እንተኾይኑ ደኣ፣ እወ፣ እዚ ደኣ ምውፃእ ዘይኮነ ክልተ ምውፃእ በር በልዮ እሞ እዚ ደኣ እሞ። ስለዚ ለካ ከምኡ እንተኾይኑ ከዓ እሞ እዚ ግድን ግድነት በቃ ከማን ኣብ ዝኾነ ኣብ ጀርመን ጥራሕ ከማን ዘይኮነስ በቃ ኣብ ኤሮፓ ከምዚ ዝግበር ኣሎ ገለ ኢልካ ከምዚ ምሻለ ሓደ እዩ ዘዚ ጸሊም ቤትሉ ኣብ ኩሉ ሃገራት ኣብ ዓለም ዝተገበረሉ ማለት እዩ። ልክዕ እቲ ቃላቶም ዝተሰምዓሉ ከዓ ልክዕ እዚ ከዓ ከምኡ ዓይነት ማለት እዩ። ኖ፣ ከምዚ ምሽ ኣለካ፣ ከምዚ ኣነ ከምዚ ዝርድኣኒ ብኡ ገይሩ ስኒ ከምዚ ፖፑላሪቲ ክረክብ ዝደለየ ኮይኑ ተሰሚዕኒ እቲ ቆልዓ። ተረዲኻኒ? ኣለዉ እኳ ከምኡ ዝሓስቡ። ተረዲኻኒ? ከምኡ ማይንድሴት ዘለዎም ኣተሓሳስባ ኣንጻር ጸለምቲ ገለ። ሕጂ እቲ ቆልዓ ስኒ ከምዚ ናይ ጀጋኑ ሰሪሑስ በቃ ከምኡታት ጥራይ ከዓ ይልጥፍ ኣብቲ ናቱ። ይጻወት ከዓኒ ከምዚ ላግጺ ይገብር፣ ላግጺ። ሕጂ ብሕጊ ከዓ ናቱ ፕሮፋይል ኣብዚ ሼር ክብሎ ኣይፍቀደለይን እዩ። ትፈልጥ ዶ? ፕሮቴክሽን ነቲ ቆልዓ ተባሂሉ። እሱ ግን ድላዩ ይዕንድር ኣሎ ብሽም ንኻልእ ቆልዓ። ተረዲኻኒ? ሓብተይ ብውሽጢ ባ ስለ ድለይኺ ምናልባት ተለኪ ኮይኑ እቲ ኣካውንቲ። እቲኣ ክስታይ ካልኦት ጸለምቲ እስከ ራሄላ ስደድሉ እሞ ንጎበዛይ። ኣብ ራሄላ ኣለዋ ኣብ ታሕቲ መሓዛይ ኣላ። ስደድሉ እሞኒ ናብ ናቱ ኣካውንት ፎሎ በልዮ እሞ ስደድሉ በጃኺ። ራሄላ፣ ራሄላ፣ እንድሕር ክኢልኪ ከማን ኣብቲ ናትክን ኣብቲ ናተይን ሼር በልዮ። ያ፣ ኣሎ፣ ኣሎ፣ እወ። ከምዚ፣ ያ። ክስታይ ብውሽጢ እናፀሓፍና ንዕኡ እውን ኣብ ካልእ ነገር ከም ዝኸውን ክኸውን ገብሮ። ክስታይ ኣብቲ ናተይ ቴሌግራም ክገብረልኩም እየ ኣሕዋተይ። ኣብቲ ናተይ ቴሌግራም ክገብረልኩም እየ። ኣብዚ እንድሕር ሼር ኢለዮ ክስታይ ፀገም በቃ እቲኣ ሓንቲ ቪድዮ፣ ሓንቲ ፃዕዳን ሓደ ፀሊምን፣ ካልኦት ኣለዉ፣ ክንደይ ኣለዉ ብዛዕባኡ ዝዛረቡ፣ ግን እቲ ናቱ ፕሮፋይል ኣየርእዩናን እዮም ዘለዉ። ጥራይ ሽሙ ኣየርእዩናን እዮም። እንታይ እንታይ ከም ዝለጠፈ ጥራይ ኣርእዮምና። ኣይፍቀደሎምን እዩ ሽሙ ከርእዩና። እቲ ሽም ናይቲ ኣብ ፕሮፋይል ክንፈልጥ ኣይፍቀደልናን እዩ። ኣይገርመኩምን? ስኖ እሳቶም ክትቅጻዕ ኢኻ። ቆልዓ ኦኬ፣ ስለ ዝኾነ። ኣሸግር እንድሕር ኮይኑ ደሓን። ኢትስ ኦኬ። ኖ፣ ኖ፣ እቲኦም ዝተዛረብሉ ናቱ ሽም ክስታይ ደምሲሶም፣ እቲ ሽም ናቱ ተደምሲሱ እዩ ዘሎ። ግን ክሰዳ እቲኣ ኣብቲ ናተይ ዋትስኣፕ ዘለኩም ናተይ ኣብ ስታቱስ ክሓድገልኩም እየ። ብዙሓት ካባኹም ዋትስኣፕ ናተይ ከማን ኣለኩም፣ ኣብቲ ቴሌግራም ከዓ ዋትስኣፕ ዘይብልኩም ናተይ። እሺ? ኦኬ፣ እሺ፣ ሓራይ። ከምኡ ታንክ ዩ። ክገብር። ኣብ ቴሌግራም ኣጆና ትብል ኣላ። ያ፣ ኣጆና ቴሌግራም። ቀጽልዮ፣ ቀጽልዮ። ከዚ ሒዝክዮ ዘለኹ ጉዳይ ዓቢ ጉዳይ እዩ። ኣሕዋተይ ከዓ በጃኹም ካብ ሙሉእ ልብና ክንስዕባ ክንክእል ኣለና። ከምዚታት ሲ ጽባሕ ንግሆ ኣብ ነብስና እዩ ክወርድ። ያ፣ ብህይወት ጸወታ የለን ኣሕዋተይ። ያ። ክንስዕቦ ኣለና። ከምዚታት ክርከብ እንከሎ፣ በቃ ከምዚ ሓውና ዝበሎ፣ ከምዚ ናይ ጆርጅ ፍሎሪ ከምዚ ጋጢሙ ዝነበረ፣ በቃ ከምኡ ክንወፀሉ ክንክእል ኣለና። ያ፣ ጸለምቲ እዮም፣ በቃ ኤርትራውያን ግደፍ እስቲ ጸለምቲ እዮም ሰላማዊ ሰልፊ ዝገብርሉ ዘለዉ፣ ብዛዕባኡ ይዛረቡ ኣለዉ። ንሕና ኤርትራውያን ስለምንታይ ኢና እዚ ጉዳይ እዚ ሸለል ንብሎ ዘለና? ኣሕዋተይ፣ ጽባሕ ንግሆ ኣብ ነብስና እዩ ክወርድ እዚታት። ያ። በጃኹም ሸለልትነት ኣይነርኢ። የስ፣ ሶ፣ የስ። ኣጆና ሓፍተይ፣ ኣይ ኣፕሪሺየት። ሶ፣ ክንሕግዘኪ ኢና፣ ብሓንሳብ ኣለና፣ ኣብ ጎንኺ ኣለና። ቀጽልዮ ኢኺ። ንዓኺ ኸኣ ብሓቂ ዕድመን ጥዕናን ቅሳነትን ንምነየልኪ። ያ፣ ብሩኽ መዓልቲ ኣሕዋተይ ንኩላትኩም። ኣሜን ኣሜን። ፎሎው ንበሃል ኩላትና ከዓኒ ንጠራነፍ። ያ፣ thank you ሓወይ። እስኻ ከዓ ፅቡቅ ተዛሪብካ፣ ኩሉ perfect። I appreciate you. Yeah, God bless you. ኦኬ፣ እቲኣ ዘይተዛረበት ክሳብ ሕጂ። ያ፣ ሰላም። ሰላም። ሰላም ኣሕዋት። ናይ ብሓቂ ደስ ዝብል ኣርእስቲ ከምፂክዮ። ንሕና ኤርትራውያን ናይ ብሓቂ ንሓምቕ ኣለና ክብል ይኽእል ኣነ። ከምዚታት እዩ እቲ ኣገዳሲ ክንዛረበሉ ዝግብኣና። ሓደ ጅግና ኮይኑ ቆልዓ ቀቲሉ ኣብ ሜድያ ኣትዩ ከምኡ ክገብር ፍቓድ ክንህቦስ የብልናን ወይ ክንቅበሎ የብልናን። ብሓፂሩ ኣብ ዘደለናዮ ኮይና ክንቃወሞ ኣለና ብሓይልና ብምሉእ ልብና። ኣምላኽ ኣብቲ ትገብርዮ ኣሳልጦ ይሃብኪ። ኣጆኺ፣ በብንኽእሎ ማለት እዩ። ኣብ ዘደለናዮ ናይ ብሓቂ ድሕዝን እዩ። ካብ ጳውሎስ ኣትሒዝካ ክሳብ ሕጂ መዓልታዊ ዳርጋ ቀጻልስ ከምኡ እዩ ዝስማዕ ዘሎ። እዚ ከዓኒ ስቕ ክበሃሎ ዘይግብኦ እዩ ክብል ዝኽእል ማለት እዩ። Thank you ዕድል ዝሃብክኒ። Thank you ሓፍተይ ናተያ፣ thank you። ዕድመን ጥዕናን ንዓኺ ከዓ፣ ይቐኒየለይ። ኣሜን። Thank you። ንኩላት ኣስሚር ኦዳ ነይ መን እያ ዘላ? ኣስሚር እቲኣ ሓንቲ ፓው ዘላ። ኣስሚር ሓፍተይ ተዛረቢ። ኣዎ፣ ኣብ ታሕቲ ኣላ። ከመይ ሓዲርክን? ኣጆና፣ thank you ከዓኒ ብጣዕሚ ጽቡቕ ሓሳብ መጺኺ። ሓቅኺ ኢኺ፣ ኣብ ኩሉ ኣብ ዘለናዮ ስደት ኮሚኒቲ ዝበሃል የብልናን። እቲ ኮሚኒቲ ዘይምህላው ከዓኒ ንዓና ይኹን ንደቅና ይሃስየና ኣሎ ማለት እዩ። ኮሚኒቲ ንክህልወና ክንፅዕር ኣለና። ያ፣ ብራቮ። እንደገና ከዓ ኣርእስቲ ይመፅእ እሞኒ መዕለቢ ከየብፃሕና እንዳገደፍናዮ። ኣብ ጳውሎስ ከምዚ ተባሂሉ ነይሩ እኳ እዩ፣ ክንደይ ይዝረበሉ ነይሩ፣ ግን በቃ ድሕሪኡ ገዲፍናዮ። ሕጂ ጀሚርና ምግዳፍ ዘይኮነሲ መፈፀምታ ክንገብረሉ ኣለና። እንታይ ድዩ ሓፍተይ፣ ኣብዚኣ ክእርመኪ፣ ኣብ ጳውሎስ ከማን ብዙሕ እንድዮም ፅዒሮም። ሓቂ ሓይሽ፣ ይቕሬታ ከማን ሕጂ ፀፀኒሕና ንዝክሮ ኣለና ነቲ ስድራ ቤት፣ ይቕሬታ ኣብዚኣ ከማን። ግን በርከ እቲ ቁስሊ ቀንዲ ንዕኦም እንድዩ ቀፃሊ፣ ብሕልፊ ከምዚ ሕጂ እንድዩ ከዓኒ ወርሒ 3 መወዳእታ 25 እንድዩ ገለ እዩ ጠፊኡ ዘይርስዓ። So ሕጂ እንታይ ክብለኩም ይደሊ፣ እቲ ፍቓድ ናይቲ ስድራ ቤት ከዓ ክኸውን ኣለዎ። እቲ ኣደ ፍቓደኛ እንድሕር ኮይና ፔቲሽን ክንገብር ኣለና በሃሊት ናይዚ ቆልዓ። ፔቲሽን እንድሕር ጌርና ከዓ ርግፀኛ ሙሉእ ጀርመን እቲኦም ፀዓዱ ድዮም ኩላቶም ኣብ ጎንና ኣለዉ። ፀለምቲ ድዮም ሓበሻ ድዮም ኣብ ጎንና ኣለዉ። ፔቲሽን ክግበር ኣሎ፣ እዚ ቆልዓ ኣብ ናፅነት ክነብር ከም ዘይክእል ክንገብር ኣለና በሃሊት እየ ኣነ። ካብ ኩሉ ከዓ ስድራ ቤቱ ክቕፅዑ ኣለዎም። ስድራ ቤቱ ክቕፅዑ ኣለዎም። ፕርከ ሓላፍነት ቆልዓ ክወስድ እንድሕር ዘይከኣለ እቲ ስድራ ቤት እንታይ ይገብር ኣሎ? እቲ ስድራ ቤት ብዘይ ስድራ ቤት ፍቓድ ስድራ ቤት ኣይኮነን ዝሰቕሎ ዘሎ። ኣብዚ ዓዲ ክትፈልጡ ዘለኩም ሓደ ከም ንኣብነት ክብለኩም፣ ሙዚቃ ናይ ካልእ ሰብ እንድሕር ወሲድካ፣ ናይዚኦም ሃብታማት ናይዚኦም ያ Urheberrecht ዝበሃል ኣሎ፣ ኮፒራይት ያ። ሕጂ ንኣብነት ወድኻ ዘይናቱ ሙዚቃ፣ ዘይፍቀድ ሙዚቃ እንድሕር ወሲዱ ካብ ዳውንሎድ ገይሩ ተጠቒሙሉ ንናቱ ቪድዮ፣ ቀጣ ደብዳቤ ናብ ስድራ ቤትካ እዩ ዝመፅእ። ሽዑኡ ቆልዓ እዩ ኮይኑ እሞ 5000፣ 6000፣ 10,000 እዮም ዘኽፍሉ ዘለዉ ብዚ እዋን እዚ። 10,000 እቲ ሙዚቃ ክትንክፎ ዘይፍቀደልካ ናይዚኦም ፍሉጣት ኣርቲስት እንድሕር ተጠቂምካ ኣብ ናትካ ቪድዮ 10,000 መቕፃዕቲ ይመፃካ። ቆልዓ ዲኻ ዓቢ ዲኻ ብዘየገድስ፣ ቆልዓ እዩ ገይርዎ ኢሎም ኣይምሕሩኻን እዮም። እቲ 10,000 ከይፈተው ስድራ ቤትካ ይኸፍሉልካ። ቆልዓ ዝኣክል ጠፊኡ ግን ወላ ሓደ ኣይቅፅዑን እዮም ዘለዉ። ትርእይዎ ኣለኹም እቲ ፍልልይ? በቲ ሕጊ ከማን ስንረኣይዎ እሞ ሙዚቃ ዶ ይዓቢ ዘይናትካ ክትጥቀም ወይ ንሰብ ቀቲልካ ክትዕንድር፣ ክትፃወተሉ፣ ክተሻድዶ፣ ክትቃልሎ? ተረዲእኹምኒ? ስለዚ ኣነ እንታይ በሃሊት እየ፣ ክስታይ ዝበሃል ኣሎ። እቲኦም ጀርመን ትፈልጡ ክነግረኩም መሊሰ፣ Unterlassungsklage ዝበሃል ኣሎ። Unterlassungsklage ማለት ድሕሪ ሕጂ እዚኣ ሙዚቃ ከምዘይትጥቀመላ፣ ናይቲኣ ዝተጠቐምካላ ከዓኒ 10,000 መቕፃዕቲ ይመፃካ። 10,000 ከዓ ንስድራ ቤትካ ክኸፍልዎ ኣለዉ። ኣብ ከምኡ ከማን ክንጥንቀቕ ኣለና። ባይ ዘ ወይ ሕጂ ከዓ ብብዝሒ ከምዚ ይረኣይ ኣሎ። ክንደይ ሰብ ተቐፂዑ ኣሎ ብዚ ሎሚ ቅነ። ደቅና እንታይ ዓይነት ሙዚቃ ይጥቀሙ? እስኻ ከማን ከምኡ። በርከ ቲክቶክ ኣቐዲማ ኣይትፍትሾን እያ። ተረዲኹምኒ? ሶ ቢ ኬርፉል። ብሕልፊ ናይ ትግርኛ ሙዚቃ ዘይኮነ፣ ብደንቢ ጠበቓታት ኣለዉ፣ ከምኡ ደብዳቤ ዝሰዱልካ። ከይፈተኻ 10,000 ክትከፍል ኣለካ። ኣለካ ድዩ የብልካን ገንዘብ? እዚ ከዓ ናይ ህይወት ጉዳይ እዩ። ኦኬ፣ ተዛረቢ። ኣጆና ሓፍተይ፣ እንታይ ክብለኪ ደልየኪ? ኣነ ግን እዛ ሓፍተይ ማዕረይ እንታይ ክብለኪ ደልየ፣ እቲኦም መንግስቲ ግን ብኸመይ ጥምትዎ ማለት እዩ? ቆልዓ ህይወት ዘጥፍአ ከይትንከፍ ኢሎም ብናፃ ገዲፎሞ ስድርኡ ኣይቅፅዑ ወላ ገለ፣ ሓደ ናይ ብሙዚቃ ዝተጠቕመ ክቐፅዑ ከለዉ እቲ መንግስትስ ንባዕሉ ኣብ ምንታይ፣ ብኸመይ ዓይነት ይግምቶ ኣሎ ማለት እዩ? እቲ እንታይ ዝበሃል፣ ሓደ ቆልዓ ስትራፍሚንዲግ ኣይኮነን እዩ ዝበሃል። ስትራፍሚንዲግ ማለት ከዓኒ ወዲ 12 ቆልዓስ ክትቀፅዖ ኣይትኽእልን ኢኻ፣ ከም ገበነኛ ክትሕዞ ኣይትኽእልን ኢኻ። ከምዚ ሓደጋ እዩ ዝቁፅር፣ ከም ሓደጋ እዮም ዝቆፅርዎ ብዓይኒ ሕጊ። ተረዲእኽኒ? እዎ፣ ግን እቲኦም ስድርኡስ ከምዚ ዝበልክዮስ እቲኦም ስድራ ንምንታይ ክቕፅዑ ዘይክእሉ? ሓላፍነቶም እንድዩ ነቲ ቆልዓ ከምኡ ከም ጅግና ኣሳእል ከምኡ ገይሩ ከውፅእ ወይ ኣብ ድላዩ ክዕንድርሲ ንምንታይ ተፈቒድሎም ኣሎ ነቲኦም ስድራ? ሓራይ ነቲ ቆልዓስ ኣይቕፅዕዎ፣ ነቲ ስድራ ግን ዘይቐፅዕዎም። ኣነ ከምዚ ኣብ ከምኡ ሕጂ ምናልባት ኣነ ጠበቓ ኣይኮንኩን እንዶ፣ ግን ከምቲ ኖርማላቫይዝ ዝኾነ እንድሕር በዲልካ ወይ ተንኪፍካ ቆልዓ ከማን ኣንኳይ ምቕታል ሃሪምካዮ፣ ካሕሳ ካብቲ ስድራ ቤት ክትሓትት ትኽእል ኢኻ። ካሕሳ፣ ተረዲኽኒ? እዎ። ኣነ ግን ዝፈልጦ የብለይን። ናይዚኣ ኣደ እንታይ እያ ትገብር ዘላ? ጠበቓ ሒዛ ድያ? ጠበቓ ናታ እንታይ ይብል ኣሎ? ንሕና እኳ ወላ ሓደ ካብ ናቶም ሸነኽ ኣይንፈልጥን ኢና። ስለዚ ኣነ ግን ስለምንታይ ተሰሚዕኒ፣ ካልኦት ዓሌት ብዛዕባ እዚ ቆልዓ እንዳተቃለሱ ስለምንታይ ንሕና ሱቕ ኢልና? እቲ ቆልዓ ከዓ ኣነ ናተይ ሕጂ እዚኣ ስለምንታይ ተምፅዮ ኣለኽ እንድሕር ኢልኩምኒ፣ እዚ ቆልዓ እዚ ኣብ ካልእ ትምህርቲ ኣትዩ ኣሎ፣ ኣብ ካልእ ከባቢ ቀይሮሞ ኣለዉ ገዛ። እዚ ቆልዓ እዚ ስኒ ኣብ ዝኾነ ከባቢ ክህልው ይኽእል እዩ፣ ካልኦት ቆለውዕ ከይትንክፈልና። እዚኣ ያ ቀዳመይቲ። ሓደጋ እዩ፣ ክትንክፍ እዩ ከዓ እምበር፣ እንተ ናፃ ከይዱ ኣሎ ኮይኑ ክትንክፍ እዩ። እቶም ካልእ ከባቢ እውን ስለ ዘይፈልጥዎ፣ ነቲኦም ካልኦት ኣብኡ ዘለዉ ቆለውዕ ሓደጋ እዩ፣ ናይ ብሓቂ ዳንጀር እዩ። ደስ ብኸም እቲ ቀንዲ ዕላማ ናተይ እሳ እንድያ። እቲኣ ቀንዲ እቲ ሰብ ክፈልጥ፣ እዚ ቆልዓ ኣብ ካልእ ትምህርቲ ክኣትው እዩ፣ ካልእ ቆለውዕ ክትንክፍ ይኸውን እዩ። ፕርከ ገና ከም ናይ ጅግና ዝሰርሐ ኣብ ናቱ ቲክቶክ ይልጥፎ ኣሎ፣ ከም ጅግና ተሰሚዕዎ ኣሎ። ያ ናይ ጥዕና ክኸውን ኣይክእልን እዩ እዚ። ኣጆና ሓፍተይ፣ እቲ ቆልዓሲ ጌጋ ከም ዝገበረስ ኣይተረድኦን ዘሎ እኮ፣ ኣይነገርዎን ስድርኡ። ነዚ ጌጋ ምዃኑ እንተዝነግርዎ ነይሮም፣ ብድሕሪኡ ዝኾነ ነገር ጽቡቕ ኣይተሰምዖን። እዚ ጥዑይ ኣይኮነን ብመሰረቱ። ጥዑይ ኣይኮነን ብመሰረቱ። ኣነ ዝብል፣ ኣነ ሳይኮሎጂክሊ ጥዑይ ኣይኮነን። ኣለዉ እኳ ገሊኦም ቆለውዕ ናይ ሸይጣን ክስታይ ዘለዎም፣ ዓበይቲ ከምኡ ናይ ሸይጣን መንፈስ ዘለዎ ከምኡ ኮይኑ ይስምዓኒ። ኣኪደ ክብለኪ፣ እዚ ኣንኳይ ንቆልዓ ቀቲልካዮ ድማ እቲ ኣቃታትላ ከዓ ኖርማል ኣይነበረን ኣሕዋተይ። እዚ ከማን ኣብ ግምት ክትእትዎ ኣለና። በስመ ኣብ፣ ክትዛረበሉ ከማን ከቢድ እዩ። ብጣዕሚ ቃውሳም ክሩል እዩ ነይሩ። ተረዲኹምኒ? ከምዚ ዘይትፅበዮ፣ ተረዲኹምኒ? ክትዛረበሉ ከማን ዘሰክፈካ። ስለዚ እዚ ቆልዓ ፕሳይኮሎጂክሊ ጥዑይ ኣይኮነን። ግን ንከምዚ ስኒ ሓቂ ሓይሽ ሓደ ብርቱዕ ጠበቓ እዩ ዘድልየካ። እቲኣ ኣደኽን ኣብ ምንታይ ትበፅሕ ኣላ? እንታይ ትገብር ኣላ? እንታይ ይፍፀም ኣሎ ብድሕሪት? ዝፈልጦ ነገር የብለይን። ንዓይ ኣገዳሲ ግን እቲኦም ቆለውዕ ኣብ ካልእ ቤት ትምህርቲ፣ ኣብ ካልእ ከተማ ዘለዉ ከምኡ ከየጓንፎም፣ ከይተረድኦም ከዓ ኣብ ካልእ ትምህርቲ ካልእ ወድና ወይ ጓልና ከይትንክፍ። እዚኣ እያ ቀዳመይቲ ናተይ ዘዛርበኒ ዘሎ። ያ፣ ፅቡቅ ኣለኺ፣ ናይ ብሓቂ ፅቡቅ ኣለኺ። ከም ካልኣይቲ ነጥቢ ከዓኒ፣ ኣደ ፍቃደኛ እንድሕር ኮይና ኣብ ጎና ክንከውን ኣለና። ፔቲሽን ዲና ንገብር፣ ተኣኪብና ዲና ክንወፅእ፣ እቲኦም ማሕበራት ተጠማሚሮም ማለት ስኒ እቲ ማሕበራት ዝተፈላለዩ ዘለዉ ናይ ትግርኛ ድዮም ናይ ኣምሓርኛ ገለ ብሓንሳብ ኮንካ ገለ ክትገብር ከዓኒ ብሰላም ምሽ ኣለኪ። ኤንድ ትምህርቲ ንኩላትና ክኸውን ፕርከ ሕጂ ከማን ካልእ ወዲ 14 ሕጂ ኣብዚ እዋን እዚ ከዓ ይድለይ ኣሎ። ትርእዮ ኣለኺ? እዚ ልብኻ ዝሰብር እዩ ናይ ብሓቂ። ብምንታይ ገይሩ እዩ ሃሪምዎ ልክዕ ኣይበልዎን። መታን ምሻለኩም ነቲ ፋሚሊ ከይትንክፍ ኢሎም። ከምቲ ዝተረዳኣኒ ግን ሓራሪድዎ እዩ ብሓፂሩ። ብጣዕሚ ብጣዕሚ ድማ ከዓ ብመደብ ዝገበሮ እዩ። ነዊሕ እዩ መዲብዎ። ስቕ ኢሉ ከምዚ ብሕርቕርቆት ሃንደበት ኣይኮነን ነይሩ። መደብ ገይሩ፣ ፕላን ገይሩ፣ ናይ ነዊሕ መደብ ኮነ ኢሉ እዩ ከዓ ነቲ ቆፀራ ፀዊዕዎ። ከም ሓደ ጥዑይ ኮይኑ ቆፀራ ኣለካ ኢሉ ደዊሉሉ። ፈሊጡ ግን በይኑ ድዩ ከገይርዎ? ብርክ ወዲ 12 ዓመት ንወዲ ድማ ኣብኡ ንሕቶ ኣሎ። ያ ብርክ እቲ ሓደ እቲ ቆልዓ እቲ ወድና ብጣዕሚ ጉልበት እዩ ነይሩ። ትርኢኹም ኢኹም። እወ እወ። ስፖርተኛ ዓይነት እዩ። ከመይ ገይሩ እዩ ክንድዚ ኣውዲቕዎ? ተረዲኹምኒ? So I don't know ግን ኣብ ናይ ከውድቆ ኣይክእልን እዩ። ወዲ 12 ዓመት ነቲ ቆልዓ እቲ ከውድቆ ኣይክእልን እዩ። ናይ ግድን ባክግራውንድ ካልእ ነገር ኣሎ። በቲ ቆልዓ ኣነ ከምኡ ምበልኩ፣ በቲ ቆልዓ ጉልባብ ኮይኑ ካልእ ሰብ ኣሎ ድሕሪ እዚ ጉዳይ ክትብል ትኽእል። ምክንያቱ እቲ ቆልዓ ጉልቡት እዩ፣ ወዲ 12 ዓመት፣ I don't know ከመይ እዚ ዓይነት። ልክዕ ክንብሎ ይንኽእል እንዲና፣ ግን ኣብቲ ዘሎ ኣብቲ ኩንነት ግን እዚ ዝካየድ ዘሎ ድሕሪ እቲ ኩሉ ገበን ፅቡቕ ኣይኮነን። በቃ ድማ ከዓ ንዓና ሞር ኮንሽስ ማይንድ ክንኮን ኣለና፣ ሞር ክርዳኣና ኣለዎ። ኣብዚ ዓዲ ስኒ ንደቅና ሸለል ክንብሎም የብልናን፣ በይኖም ክንሓድጎም የብልናን፣ በይኖም ናብትን ናብትን ክብሉ የብሎምን። ኣብዚ ዓዲ ውሕስና የብልናን። እዚኣ እያ እቲኣ መልእኽቲ ናተይ። ያ ያ። You know፣ እቲ ሕብረተሰብ ክፈልጥ ኣለዎ። ኣብ ሰላም ዓዲ እየ ዘለኹሞ ደቀይ ሓደ ይኮኑን እዮም፣ የለን። ኣብዚ እኮ ሓወቦ የብሎምን፣ ኣባሓጎ የብሎምን፣ ኩሉ ነገር እኮ የብሎምን። ንሕና ኢና እኮ ምስኦም ደው ክንብል ዘለና፣ ናብ ዝኸድዎ ምስኦም ክንከይድ ኣለና። ምስኦም እንድሕር ዘይከይድና ደኣ እሞ ግድን እዩ እምበር። ያ፣ ኤግዛክትሊ ኤግዛክትሊ ኤግዛክትሊ። እዚ እዩ እዚኡ። በጃኹም ኣብ ኩሉ ብፅሕዎ እዚ ኣርእስቲ፣ ኣብ ኩሉ ከዓኒ መሊሰ ንእሽተይ ቪድዮ ሰሪሐ ኣለኹ ኣብ ዩቱብ፣ እሳ ረኣይዋ፣ እሳ ከዓ ሸር በልዋ ነቲ ሕብረተሰብ ንኩሉ ክበፅሖ ኣብ ዘዘለዎ ቦታ። ካብ ኩሉ ካልእ ሰብ ከዓ ከምኡ ከይከውን ክንጥንቀቕ ንደቅና ከዓ ምስ መን እዮም ዝወፁ ዘለዉ፣ ምስ መን እዮም ዝውዕሉ ዘለዉ። በቃ ደቅና ክንሰምዖም ኣለና። ድሕሪ ትምህርቲ መን እዩ ዘሻድዶም፣ መን እዩ ቡሊንግ ዝገብሮም፣ ፅን ኢልና ግዜ ክንህቦም ኣለና ኣሕዋተይ። እስኻ ስራሕ ውዒልካ፣ እሱ ትምህርቲ ውዒሉ በይኑ ዒሕ ክብል ኣይኮነን። ክንደይ ብድሆ እዩ ዘጓንፎም። ብመምሃራን ብድሆ ኣሎ፣ ብደቂ ትምህርቶም ብድሆ ኣሎ፣ ብሕብሮም ብድሆ ኣሎ። ስለዚ እዚኢታት ከዓ ኩሉ ግዜ ኣብዚ ዓድኻ ኣብ ግምት ክትእትዎ ኣለካ። ሓዊ የብሎም፣ ሓፍቲ የብሎም፣ ወዲ ዓዶም የለ ኣብ ትምህርቶም። ምስ ደቂ ዓዶም ክንራኽቦም ኣለና። እቲ ናቶም ምትእምማን ኣብ ነብሶም ከዓ ክንምህሮም ኣለና። ንሕና ንባዕልና ክንደቕሶም የብልናን፣ ደቅና ክንቅጥቅጦም የብልናን፣ ክነፈራርሖም የብልናን። እንድሕር ኣፈራሪሕካዮም ፈራሕ ኮይኑ እዩ ዝዓቢ። እንድሕር ትደቕሶም ኣለኻ ተደቂሱ እዩ ዝዓቢ። ናቱ ነብሲ እንታይ ዝበሃል እዚ ተኣማምነት ናይ ርእሱ ክገብር ኣይክእልን እዩ። ብጣዕሚ እምነት ዘለዎ እሙን ማለት ከምዚ ደፋር ቆልዓ ክነዕቢ ኣለና። ደፋር ቆልዓ ሓደ ነገር ዘየፍርሖ፣ ተረዲኹምኒ? ያ ያ ያ። ቀልጢፉ ዘይደሃል። ረኣይዎም። ኣነ እንታይ ኣስተብሂለ ኣሕዋተይ፣ ኣነ እንድዒ ጌጋ ይኸውን፣ እስከ ሓደ ሓደ ግበሩ ምሳይ። እንታይ ኣስተብሂለ መሲልኩም? ካብቲ ናትና ከባቢ መን እዮም ዝፍተውኒ እንድሕር ኢልኩምኒ፣ መን እዮም ዘድንቆም እንድሕር ኢልኩምኒ፣ ንዓና ዝመስሉ ኣብ ከባቢና ዝኾኑ ደቂ ሶማል። ደቂ ሶማል እኳ እዋ ብጣዕሚ ኣይትንከፉን እዮም፣ ሰብ እዩ ዝፈርሖም። ብርከ ንቆልዓ እንድሕር ከምዚ መስኪን ኮይኑ ኩሉ ሰብ እዩ ዝደቕሶ። ደቅና ከዓ መብዛሕትኡ ግዜ ኣስተብህሉሎም፣ ከምዚ ትሕትና ገለመለ ብከምኡ ኢና ነዕብዮም። ይዓኸ እዚ ጌጋ እዩ። ትሕትና ንምንታይ፣ ንመን እዮም ትሕት ክብሉ? ኣብዘይ ዓዶም ከዓ መሳኪን ከምዚ ፈራሓት ጥንቁቓት ማራ ሪስፔክት ፅቡቕ እንድዩ። ደቂ ሶማል ማንም ሰብ ዝትንክፎም የለን። ረኣይዎም ደቂ ሶማል፣ ኣነ ባዕለይ ዝረኣኽዎም። ኣለዎም፣ ኮሚኒቲ ኣለዎም። ኮንፊደንስ ናቶም ነቕ ዘይብል እዩ፣ ነቕ ዘይብል እዩ። ድማ እንድሕር ሓደ ናቶም ተንኪፍካ ኩላቶም ተገልቢጦም እዮም ዝመፁኻ። ኮሚኒቲ ኣለዎም፣ ይራኸቡ እዮም። ሕብረት ኣለዎም። ኮሚኒቲ ናቶም እኳ እዩ። እወ ይፈልጥ፣ ግን እቲ ናቶም ኣብ ዝኾነ እንድሕር ረኺብክዮም ብጣዕሚ ብጣዕሚ ኣነ ብጣዕሚ እየ ዝፈትዎም እቲኦም ደቆም። ስለምንታይ? እቲ ናቶም ኣረጋግፃ ኣብ ሂወት ኣነ እዚ ኣስተብሂለ ኣለኹ። እስከ ክንደይ ሓደ ሓደ ጌርኩም የቐንየለይ፣ ኣስተብህሉ ከዓ እስኻትኩም። ደቂ ሶማል ማንም ሰብ ኣይትንክፎምን። እቲ ናቶም ኮንፊደንስ ጓልጃ ወዲ ብጣዕሚ እዩ ዝገርመኒ። ኣዘራርብኦም ገለ ዋው፣ I don't know። እቲ ኣተዓባብያ እኳ እዩ። ፕርከ ናፅነት ኣለዎም ኣብ ገዝኦም። ዝደቕሶም የለን። ተሃሪምካ ከይትመፅእ ዓይነት እዩ ኣተዓባብዮም። ተረዲኻኒ? ግን ፍቕሪ ኸ ኣለዎም። ኣባና ግን ከምዚ ክስታይ ኣለና። I don't know፣ ከምዚ እቲ ቆልዓስኒ ትሕቴና ክንእትዎ ንደሊ። በቃ ትሕቴና ክንደቕሶ ንደሊ። ሽዑ ንምሸቱ እንታይ ዝኸውን? ኣብ ደገ ከይዱ ከዓ በቃ መስኪን ኮይኑ ኩሉ ሰብ ከም ዝሃርሞ። በርከ መብዛሕትኡ ግዜ ኣብ ሳይኮሎጂ ከማን እቲኦም ንሰብ ንቆልዓ ዝሃርሙ ንፈራሕ ቆልዓ እዮም ዝሃርሙ። እዚ ቆልዓ ሕጂ ንኣብነት ዮሴፍ ኣዲኡ ዝበለት ባዕላ ማለት እዩ፣ ተፃዋታይ፣ ምቕሉል፣ ፍቱው፣ ፅቡቕ፣ ስፖርቲቮ፣ ኣብ ክንደይ ዝሳተፍ ቆልዓ እዩ ነይሩ። ሓንቲ ግን ነይራቶ፣ ፈራሕ ቆልዓ እዩ ከዓ ነይሩ። ፈራሕ ነይሩ። ዝኾነ ፀልማት ገለ ቀልጢፉ እዩ ዘፍርሖ። ተረዲኽኒ? ተፈጥሮ ኣሎ እንዶ ቆልዓ ከዓ ገሊኡ ቆልዓ ብተፈጥሮ ፈራሕ ኣሎ። ፕርከ ሳምታይምስ ብተፈጥሮ ከማን ኣሎ። ግን ንሕና ከዓ መሊስና ክንደቕሶም የብልናን። ኣጆኻ፣ ከምዚ እንድሕር ኢሎምኻ ከምዚ በል፣ ከምዚ ግበር፣ ኣጆኻ ኢልካ ሞባይል ናትካ ከዓኒ፣ ኩሉ ግዜ ናቱ ሞባይል ኣብ ድላዩ ግዜ ክድውለልካ ከም ዝኽእል ክትከውን ኣላ። ሞባይል እንድሕር ሂብካዮ፣ ክድውለልካ እንድሕር ዘይክእል ኮይኑ ወላ ሓደ ኣይዓብሰልካን እዩ። ኣብቲ ናተይ ፔጅ ኣለኩም፣ ብ1 ኦይሮን 50 ኮንትራት ክትገብሩሎም ትኽእሉ ኢኹም። ቅድሚ ሕጂ ኣምፅኤልኩም ነይረ። 1 ኦይሮን 50 ድዩ 2 ኦይሮን 50? ካልኣይቲ ሞባይል ናተይ ከም ኣላትኒ። 2.50 ዲኻ ገለ ጥራይ ትኸፍል፣ ሙሉእ ኮንትራት ኣለካ፣ ኢንተርኔት ኣለካ። እቲ ኢንተርኔት ከዓ ቁሩብ እቲ ኢንተርኔት ኦፍ ኮርስ፣ ግን ነቲ ሓደጋ ጥራይ ክጥቀመሉ። ከምኡ ከዓኒ፣ ወይ ድማ ካልእ ክብር ዝበለ ናይ 10 ቅርሺ ድዩ ገለ ሞባይል ትገብረሎም ንወርሒ። እቲ ቅድሚ ሕጂ ኣምፅኤልኩም ነይረ፣ ንደቅኹም ብምንታይ ጌርኩም ኣብ ናቶም ሞባይል ክትከታተልዎም ከም ትኽእሉ፣ ኣበይ ከም ዘለዉ ኣሎ ኣፕሊኬሽን ብነፃ። ኣብቲኣ ናትካ ሞባይል ተውርዳ፣ እቲኣ ሊንክ፣ ኣብ ናቱ ከዓ ከምኡ ተውርዶ። ሽዑኡ እስኻ ወድኻ ኣበይ ኣሎ ሰዓት፣ በቃ ልክዕ እቲ ቦታ ይነግረካ እቲ ሞባይል ናትካ። ኣበይ ይንቀሳቐስ ኣሎ? ኣብ በረኻ ድዩ ዘሎ? ኣብ ክትምህርቲ ድዩ ዘሎ? ኣብ መፃወቲ ድዩ ዘሎ ከተማ ወይ ኣብ ትምህርቲ እዩ ዘሎ ከምቲ ዝነገረካ? ድማ ወድኻ ካባኻ ክፈርሕ የብሉን። ኩሉ ክነግረካ ክፍቀደሉ ኣለዎ። ነፃ ክኸውን ኣለዎ። ፍቕሪ ክህልዎ ኣለዎ ኣብ ገዛ። ኣብ ገዛ ከዓ ደስ ኢልዎ ክኣትው ኣለዎ። ካባኻ እንዳፈርሐ ክሕባእ የብሉን። ብርከ እዚኢታት ንባዕሉ ጠንቂ እዩ ዘምፃልካ። ኣብ ዘይከውን ሰባት ክኣትው ይስኖ። ኣብ ዘይከውን ቦታ ክወድቕ እዩ። ተረዲኹምኒ? ስለዚ የሕዋተይ በጃኹም ብዙሕ ኣርእስቲ እንድዩ ክንደይ ሻብ ኣምፅኤ ኣለኹ ኣብቲ ናተይ ዩቲዩብ ግን ኣይትርእይዎን ኢኹም። በቃ ኣብዚኣ ንዕፀዋ እዚኣ ጉዳይ፣ ፅቡቕ ከዓ የስምዓና ናይ ዝጠፊኡ ዘሎ ቆልዓ፣ ካልእ ቆልዓ ጠፊኡ ኣሎ በዚ የና፣ I hope ጥዑይ ክንሰምዕ ካብኡ ከዓ፣ I don't know፣ ክፉእ ከይስምዓና ሕጂ ከዓ ናይቲ ሓደ ከይከኣልናዮ፣ you know? ከምኡ ይመስል፣ ከምኡ ይመስል። ኣብኣ ከሎ ሓበሻ እዩ ዝመስል፣ ጭው ዝበለ ግን፣ I don't know፣ keine Ahnung፣ muss es noch mal schauen። ሓንቲ ክስታይ ጥራይ ይድለይ ከም ዘሎ ጥራይ ኣብ በዓል የና ጠፊኡ ከም ዘሎ ይድለይ ከም ዘሎ ብናይ ወተሃደር ተለጢፉ ኣሎ ብኩሉ። ግን ብዘየገድስ ከማን፣ ወዲ ዓድና ድዩ ቆልዓ ናይ ዝኾነ ቆልዓ የሕዝነካ እዩ። ኣኪደ ክብለኩም። የና፣ የና፣ ኦስትዶይችላንድ፣ የና፣ የና ትበሃል እቲኣ ዓዲ። እስከ ራሄላ ጸሓፍሎም ኣብ ታሕቲ የና ትበሃል እቲኣ ዓዲ፣ እቲኣ ከተማ። እሺ፣ ስለዚ ይሕዋተይ፣ ኣብ ዘዘለናዮ ክስታይ ንግበር ኢና። እዚ ኣርእስቲ ብኣምሓርኛ ድዩ ብትግርኛ ንዛረበሉ፣ and እቲ ናተይ ኣብኡ ለጢፈዮ ዘሎ ከዓ ሸር በሉለይ። ያ፣ ናብ ኩሉ ከም ዝበፅሕ። ኣበይ ኣብ ዩቱብ ዲኺ እትኸዮ ዘለኺ? ኣብ ባዮ እትዮ ኣለኹ። ኣብ ክልቲኡ ገይረ ኣለኹ። ያ፣ እቲ ኣርእስትስ ከም ኣርእስቲ እያ። በጃኹም ኩላትኩም ኣብዚኣ ዘለኹም ኣብቲ ኣብ ዩቱብ ከይድኩም ሸር በልዎ ፕሊዝ። ከምኡ ከዓ ኣብዚ ቲክቶክ ከማን ለጢፈዮ ኣለኹ። ኣብ ባዮ ኣለኪ ትብለክላ፣ ኣብ ባዮ ኣለኪ። ኦኬ፣ እሺ፣ እሺ። ክትረኽብዮ ትኽእሊ ኢኺ። እወ፣ እወ። ኣብ ቴሌግራም ከዓ እቲ ካልእ ክሓድገልኩም እየ። እቲ ዓንተ ወይ ዝተዛረብናሉ ቴሌግራም ናተይ ኣጆና። ኦኬ፣ ያ። ኣብ ባዮ ኣለካ እስኻ ከማን ኩሉ። ኦኬ፣ ሞኒ ሕራይ ኣሕዋተይ፣ ሰሰናይ ትምንየልኩም፣ ከምኡ የራኽበና። ብሩኽ መዓልቲ፣ ጽቡቕ የስምዓና ኸዓ ብሕጂ። And ያ፣ በቃ ደሓን ኩላትና ንጠማምር፣ ሓዲኡ ኸዓ ክስታይ ንግበር። ብጣዕሚ እዩ ዘገርም። እወ፣ ኔቨር ጊቭ ኣፕ ክትኣቱ ደሊኻ ጸኒሕካ ግን ኣብያትኒ። ናትካ ኣብያትኒ ኣላ። ሶሪ። ናትካ ድያ? እወ፣ ናትካ ኣብያትኒ ጸኒሓ። ወይ ናይ ካልእ ኔቨር ጊቭ ኣፕ። ያ። ናይን ኣይትፍርሑ። ዮርዳ ሽኮር ኣይትፍርሒ፣ ኣይትፍርሒ። ኩላትና እንታይ ድዩ ኣብዚ ዓዲ ካብ ቀደሙ ከምኡ እዩ ነይሩ። ሕጂ ግን ገዲዱ ኣሎ። ኣይትፍርሑ፣ ኣይትፍርሑ። ኣነ ክትፈርሑ ኣይደልየኩምኒ። ግን ነቲ ቆልዓ ኣሎ፣ ንኣብነት ኮርስ ኣሎ። ከመይ ጌርካ ነቲ ቆልዓ፣ ቅድሚ ሕጂ ኮርስ ብጥርሑ ዝነበረ ንጸለምቲ ቆለውዕ ከመይ ጌርካ እሞ ብነብሶም ክትተኣማመኑ ከመይ ጌርካ ክትዕብዮም ኣለካ። ብነጻ ኮርስ ኣሎ ከምኡታት። እንድሕር ደሊኹም፣ ቅድሚ ሕጂ ለጢፍዮ፣ ግን ኣይትጥቀምሉን ኢኹም። ወላ ሓደ ኮሜንት ኣይትርእዩንን ኢኹም ተገዳስነት ከም ዘለኩም። ሶ ኣነ ከማን እንድሕር ገለ ነገር ኣምፅኤልኩም፣ you have to ፂፅ ኣቢላ። እስኻትኩም ከማን ስኒ ተገዳስነት ከም ዘለኩም ክተርእዩኒ ኣለኩም። ከመይ ጌርኩም ኢኹም ተርእዩኒ? ሼር ክትብልዎ፣ ክትዕብይዎ እቲ ቻነል ናተይ፣ ላይክ ክትህብዎ፣ ኮሜንት ክትፅሕፍሉ። እንድሕር ሱቕ ሱቕ ኮይኑ ግን በቃ ምስ እምኒ ዝዛረብ ዘለኹ እዩ ዝስምዓኒ። የዳኽመኒ እዩ ንዓይ ከማን፣ you know? ሶ እዚ ጉዳይ ኩላትና እዩ። ጉዳይ ሓደ ቆልዓ ጠፊኡ ማለት 1000 ቆለውዕ ጠፊኦም ማለት እዩ ንዓና። ተረዲኹምኒ? ሙሉእ ስድራ ቤት፣ ሙሉእ ሕብረተሰብ እዩ ዝሓዝን። ስለዚ ከሎ ገና እቲ ጉዳያት እንታይ እንተገበርና ይሓይሽ? ሓደ እዚ ዝበልኩኹም ግበሩ። ክንደይ ምኽሪ ሂበኩም ኣለኹ። ኣተዓባብያ ተጠንቀቑ፣ ኣይትጨኩንዎም፣ ኣይትደፍንዎም፣ ኣይትርገጽዎም፣ ኣይትጽረፍዎም፣ ኣይትጽረፍዎም። ፕሊዝ፣ በቃ ንቆልዓ እስኻ እንድሕር ሕርቕርቆት ኣለካ ኣብ ደቅኻ ኣይተውጻዮ። ኦልሬዲ ኣብ ገዛኻ እዩ ዝጅምር። ከምኡ ጌርካ እንድሕር የዕቢኻዮም፣ ዝኾነ ነገር ኣብ ደገ ዘጓንፎም ከፍርሖም እዩ። እቲ ሰራቒ ክሰርቆም ዝደለየ ብቐሊሉ ክሰርቆም ይኽእል እዩ። ሙሉእ ኮንፊደንስ እንድሕር ኣለዎ ቆልዓ ግን ንቕ ኣይብልን እዩ። ማንም ሰብ ከዓ ዝትንክፎ የለን። ፕርከቲኦም ሰረቕቲ ቆለውዕ ከማን ኣየናይ ቆልዓ ኮንፊደንስ ኣለዎ፣ ኣየናይ ቆልዓ ኮንፊደንስ የብሉን ኣጽኒዖም እዮም ዝመርጽዎ። ሓደ ቆልዓ ነዊሖም ዝከታተልዎ ከዓ ሱቕ ኢሎም ካብ ሎሚ ንጽባሕ ኣይሰርቁን እዮም ቆልዓ። መብዛሕቶም እቲኦም ዝሰርቁ ቆለውዕ የጽንዕዎም እዮም። እዚ ከዓኒ ዓቢ ተራ መን እዩ ዝጻወት? ንስኻ ኢኻ ተራ ትጻወት። እስኻ እንድሕር ብጽቡቕ ዕቢኻዮም፣ ብነብሱ ዝተኣማመን፣ ነቕ ዘይብል ኮንፊደንስ እንድሕር ኣለዎ እቲ ቆልዓ፣ ፈራሕ እንድሕር ዘይኮነ፣ ሰብ ዝትንክፎ የለን። ካብ መጀመርያ ፕሮቴክሽን ትገብር ኣለኻ፣ ፕሪቨንሽን ትገብር ኣለኻ። እዚኣ ናይ ሞባይል ነናቶም ሞባይል ሃብዎም። ብሞባይል ዝእስር ኣሎ፣ ነጊረኩ ኣብቲ ካልእ ኣሎ። ኣብዚ ቀረባ ግዜ ዝሓለፈ ብነፃ ኣለኩም። ብነፃ ኣብቲ ዳውንሎድ ትገብሮ ትኽእል ኣለካ። እሱ ኣብቲ ናቱ ሞባይልን ኣብ ናትካ ሞባይል መታን ክትፈልጥ ኣበይ ኣሎ ወደይ። በይኑ ከም ዝንቀሳቐስ ኣይትግበሮ። ምስ ኣሕዋቱ፣ ኣሕዋት እንድሕር ኣለዎ ምስ ኣሕዋቱ ጥራይ ከም ዝኸይድ። ኣብኡ ዘለኹም፣ ኣብ ሓደ ከባቢ ዘለኹም ሓበሻ ተጠማመሩ። ደቅኹም ጠማመርዎም። በይኖም ከም ዘይከዱ ግበርዎም። ኩሉ ግዜ ግሩፕ ኮይኖም ይውፅኡ። ናብ ትምህርቲ ድዩ ናብ ገለ ድዩ በይኖም ኣይንቀሳቐሱ። ናይ ምሸት ድዩ ናይ ቀትሪ፣ ኣብ ሽፒልፕላትስ ድዩ ኣብ ትምህርቲ፣ ኩሉ ግዜ ጥሙራት ከም ዝኾኑ ግበርዎም። ፍቕሪ ኣብ መንጎ ኩላቶም ዘሎ ከዓ ይዕብዮ። ኖ፣ እዚኦም ካልእ ክስታዮም፣ እዚኦም ካልእ፣ ነንሕድሕድና ኣይንፈላለይ። ከምኡ ግበርዎም። ምስ ጸዓዱ ጥራይ ከዓ ከም ዝዛወሩ ኣይትግበርዎም። ምስ ደቂ ዓዶም ኣራኽብዎም። ጥቓኻ እንድሕር ሓበሻ ዘየለ፣ ቀዳመ ሰንበት መደብ ጌርካ ምስ ደቂ ዓድኻ ኣራኽቦም። ትግርኛ መሃሮም። ትግርኛ መሃሮም። ቋንቋኻ ኣኽብሮ። ትግርኛ እንድሕር ዘይክእሉ ኮይኖም ንባዕሎም እቲ ኮንፊደንስ ታሕቲ እዩ። ብርከ ጀርመናውያን ኮይኑ ይስምዖም። እቲኦም ጀርመናውያን ግን ከም ሙሉእ ኣይቀርብዎም እዮም። ከም ሓደ ኒግሮ እዮም ዝቐርብዎ። እዚ እቲ ሓቂ። ተረዲኹምኒ? ኔቨር ጊቭ ኣፕ ተዛረብ እሞ ሓጻር ብተ፣ ኩሉ ከዓ ኣብ ዩቲዩብ ኣለኩም። እዚ ኩሉ ኣርእስትታት ክንደይ ሻብ ኣብ ቪድዮ ሰቒለዮ ኣለኹ ኣሕዋተይ። ግን ማንም ሰብ ዝሪኦ የለን፣ ማንም ሰብ ዝግደሰሉ የለን፣ ማንም ሰብ ሼር ዝብል የለን። እዚ እዩ ከዓ ቅጭ ዘምጻልካ። ንገርኒ ሓወይ። ኔቨር ጊቭ ኣፕ። ከመይ ውዒልኩም? ጽቡቓት። ኩሉ ሰላም? ብኣምላኽ መስገን ባይ ወገን ሰላም እዩ። ብጣዕሚ ደስ ዝብል ፅቡቕ ነገር እንተሰዲድካ ኣብ ከምዚታት። ኣነ እኮ ብዙሕ ከማን ኣይኣቱን እየ ሓቂ ዘረባ። ሓደ ሓደ ግዜ ግን ከምዚ ክሰምዕ ስሕት ኢለ ይርኢ እየ። ኩሉ ግዜ ኣብ ሕብረተሰብና ፅቡቕ ኣይረአን እዩ። ሕማቕ እንተኮይኑ እዩ ሰብ ብዙሕ ግዜ ዝሪኦ። ትፈልጡ ኢኹም። ካልኣይ ከዓኒ ብጣዕሚ ደስ ዝብል እዚ ትብልዮ ዘለኺ ናይ ብሓቂ በቃ ዝትንክፈካ ሓቂ ዘረባ፣ ብፍላይ ወሊድካ ኣይኮነንስ ከይወለድካ ኣይኮነንስ ዋላ ከደይ ወለደ እዩ ዝስምዖ ሓቂ ዘረባ። ኩሉ ሰብ ያ። ድወለደሲ ኣይድቅስን እዩ ማለት እዩ። ሕጂ ኣነ ከም ኣነ መጀመርያ እንተኽኢሎም ከማንሲ እቲ ፊልም ሰብ እንታይ ይገብርሲ ከርእይዎም ኣለዎም። እቶም ኣብ ደገ ሕማቕ ነገር ዝገብሩስ ከመይ ከመይ ኢሎም ንከምኡታት ከም ዝስሕቡካ ከማንሲ ክነግርዎም ኣለዎም ንደቁም ማለት እዩ። ያ። ካልኣይ ከዓኒ ኣብቲ ቤት ትምህርቲ ዝኸዱ ብዝያዳሲ ብፍላይ እቶም ናቶም ቋንቋ ማለት እዩ። ከምዚ በቃ ምሻሎ ኣብ ቀዳመ ሰንበት ዋላስ ከራኽብዎም ኣብቲ ቤት ትምህርቲ እኳ እናተራኸቡ ኣብ ቀዳመ ሰንበት ኣብቲ ዕርፍቶም ሰዓት ዋላ ሓደ ናትና ኢሎም እቶም ከምኡ ትብልዮ ዘለኺ ኣብዚ ከለኹ ኣነ ስርሕቕ ከለኹ ከማስ ብጣዕሚ ፈሪሐ ኣይኮነን ኣብቲ ዓዲ ድልየ ማለት እዩ። ናይ ብሓቂ ኢኻ ትስምዓካ። ነቶም ኣብቲ ዓዲ ዘለኹም ግን ኣምላኽ ይሓግዝኩም። ዋላ ሓንቲ ብጣዕሚ እዩ ከቢድ። ብጣዕሚ ብጣዕሚ። ንስኺ ከዓ ኣምላኽ ሓሳብ ልብኺ የስምረልኪ። ብጣዕሚ ንፍዕቲ። ኣምላኽ ዕድመን ጥዕናን ይሃብኪ። Thank you, thank you ክንዲ፣ thank you። ኣሜን። የቐንየለይ ንኹላትና። መዓልቲ ማዕረ። ኦኬ፣ መን ኣላ? ኣስ ናይ መን ሚክሮፎን እያ ዓው ኢላ ዘላ? እቲኣ ሚክሮፎን ቀስ ኣብልዋ መቲኦም ዘይተዛረቡ ፕሊስ። እዚኣ ደሎሲ ኣይተረድኦን ደሎ ከም ዝኣትዋ ሚት ግበር እያ። መን እዩ ግን? ሞስ ትብል ዘላ። ሞስ እዩ። ኦኬ፣ እሺ። ሰላም ሰላም ደቂ ዓበይቲ። ኦኬ ኦኬ። ወይ ጥዕና ሰላም ዶ? ፅቡቅ። ሞስስ ትዛረብ ኣለኻ። ኦኬ። ኣይኮነን፣ እዚ ሕሩይ እዩ፣ እዚ ሕጂ ዝኣተወ እዩ ሰላም ዝብል ዘሎ። ኣክሶ እሞ ሞስ ከጥፍኦ ከመይ እዩ እስኪ? እወ፣ ሚት ግበር እያ። ያ ኦኬ፣ ሕራይ። ኦኬ፣ ውይ ኣነ ከዓ ናይ መናሽማ ኔቨር ጊቭ ኣፕ መሲልኒ ስቕ ኢለ። ሕሩይ ትዛረብ ዲኻ ዋላ ጊቭ ኣፕ ዳ ወሪዳ? እወ እወ። እንታይ ዶም ትበሃሉ ዘለኹም? ደሓን ደሓን፣ እስኻ ተዛረብ። እቲ ኣርእስቲ ክሕዞ እዩ፣ ክሳብ ዝሕዞ ተዛረብ እስኻ። ፅራሕ ሕሩይ ኣዋህልል በል። ኣዋህልል እወ። ኣነሲ እንታይ እምበልኩኺ ኣጆና፣ ኣነ ብጣዕሚ እየ ደድንቐኪ። ከማን እቲ ባክግራውንድ ናትክሲ ከምዚ በዚ ማስ ሜድያ ዝፈልጠክሲ ንስኽስ ኣብ ደገ ዝዓበኺ ኢኺ። ብጣዕሚ ከዓ ብትኽክል ከዓ ተረዲእኪ ኣሎ እቲ ናይ ኤሮጳ ኣካይዳ ናይዚ ቀዳማይ ዓለም ገለ መለሲ ብግቡእ ተረዲእኪ ኣሎ። እዚኣ ሕጂ ደስ ዝበለትኒ ነገር ሲ ሽሕ ግዜ ወላ ቋንቋ ከም ናቶም ዝዛረቡ ወላ ምስኦም ይዕበዩ ሲ ኒግሮ ክብልዎም ምዃኖም ፍልጥቲ እያ። እሱ እኳ እዩ ድሓር ፅናሕ፣ እሱ እኳ እዩ ልቦም ዝሰብረሎም ድሓር ኣብታ ፋየር ኤጅ ክመፁ ከለዉ ሽዑ ዲፕሬሽን ይሕዞም፣ ዲፕሬሽን ይሕዞም ብንእሽቶም ኣሕዋተይ ያ። ብራቮ። እንታይ ትብሊ ሕጂ እቲ ሽግር ሲ ደቆም ቋንቋ ንኸይክእሉ ወይ ደቆም ኣከምዚ ድኾነ ኢሞሽናል ዳሜጅ ክኾኑ ከለዉ ሲ እንታይ እቲ ጉድለት ትብሊ? ካበይ ዝመፀ እዩ? ኦኬ፣ ክነግረካ። እወ። ኣሎራ የሕፅር ኣቢለ ክነግረካ እየ። ሓደ ንሕና ከም ኮሚኒቲ ብርቱዓት ኮሚኒቲ ይኮናን። ኣብቲ ናትካ ኮሚኒቲ እንድሕር ብፍቅሪ ዓቢኻ ሕቡን ኢኻ፣ ፕራውድ ኢኻ ኣብቲ ናትካ ኮሚኒቲ። ሽዑ ፕራውድ ስለ ዝኾንካ ሞር ወዲ ኤርትራ እየ፣ ወዲ ጀጋኑ እየ ኢልካ ትዓቢ። ተረዲኻኒ? እቲ ናትካ ሂስትሪ፣ እቲ ቋንቋኻ ኩሉ ክትፈልጥ ኣለካ። ምስ ደቂ ዓድኻ ክትዓቢ ኣለካ። እንድሕር ከም ጤል ነንበይንኻ ኣብ ፈቐዶ ፃዓዱ ከባቢ ጥራይ ዓቢኻ እስኻ ሓደ ካብ ወላ ሓደ ምስኦም ዘራኽብ የብልካን። እስኻ ግን ነብስኻ ምስኦም ኢኻ ትቆፅራ። እቲ ቀንዲ ፀገም ዝኸውን ናይዚኦም ኣብዚ ዝዓብዩ ዝተወለዱ መሓዙተይ ከማን ንሕና ኣብ ደገ ኢና ዓቢና ምሽ ዶ? ምስ ሓበሻ ኣይደልያን እየን፣ ምስ ደቂ ፀዓዱ ጥራይ። ስለምንታይ? እቲኦም ስድራ ቤት ኣብቲ ግዜ እቲ ኣለዉ ገሊኦም ስድራ ቤት ካብ ቀደሞም ደንቁርና እየ ዝብሎ፣ ሶሪ ያ፣ ሓበሻ ኣይትደልዩን፣ ሓበሻ ኣይትደልያን፣ ካብ ሓበሻ ረሓቁ፣ ሓበሻ ፀገም ጥራይ እዮም ዘምፅልኩም ገለ ኢሎም ከምኡ ገይሮም ጌጋ። ሓንሳቦ ሚዩት ክገብረካ በርከ ኮንሰንትሬሽን ክገብር፣ ይቕሬታ። ሕጂ ሓወይ ኣነ ንፅቡቕ ኢለ እኒአ ኩሉ ዘምፆ ጌጋ ሓበሬታ እዩ፣ ጌጋ ኣፍልጦ እዩ። ምስ ሓበሻ ከይትቐርባ ገለ ኢሎም ዝዕብይዎም፣ ድሓር ከዓ ይሓዝኑ። ሓበሻ ካልእ ዓሌት እንድሕር ተመሪዖም እንታይ ደኣ ትፅበይ? ብንእሽቶኦም ከምኡ እንዳዕበኻዮም ረሓቕ ካብ ወዲ ዓድኻ እንዳበልካዮ እቲ ምዕባለ እዩ ዝመስሎም። ተረዲኻኒ? ንምሸቱ ግን ክንደይ ቅልውላው እዩ ዝሕዞም። ኣነ ንባዕለይ ክንደይ ኣለዋ ኣነ ከምኡ ዝፈልጠን ምሳና ዝዓበያ፣ እቲ ናተን ሰልፍ ኮንፊደንስ የለን። ፈርስት ኦፍ ኦል እቲ ኣይደንቲቲ ናትካ ክትፈልጦ ኣለካ። መን ኢኻ? ወዲ መን ኢኻ? ኣብ መን ኢኻ ከዓ ትሪኦ እዚ? ኣብዚኦም ሓንፈፅ ሓንፈፅ ቆለውዕ ክንደይ ኣብ ክፉእ እዮም ዝወድቁ። ስለምንታይ ኣብ ክፉእ ይወድቁ? ብርግጥ ነብሶም ከም ፃዕዳ ስለ ዝቆፅርዋ፣ ምስ ፃዕዳ ኣዲኦም ስለ ዝዓበዩ። ፅባሕ ንኮ ግን እቲኦም ፃዓዱ ሕብረተሰብ ክስታይ ክደፍእዎም ከለዉ፣ ክነፅግዎም ከለዉ ኣብ ክስታይ ኣብ ፀልማት ይኣትዉ። ሽዑ ዲፕሬሽን ይሕዞም፣ ኣብ ዘይከውን ሽዑ ገለመለ ቀጠብጠብ ኢሎም ዝኾነ ወልፊ ይሕዞም ወይ ኣብ ዘይከውን ይዋፈሩ። ብርከ ካብ ኩሉ ተቐባልነት ስለ ዝስእኑ እቲ ናቶም ሩትስ፣ እቲ ናቶም ሱር ናቶም ብዘይ ሱር ይዓብዩ ኣለዉ ማለት እዮም ብሓፂሩ። ኤንትቮትስልት ይበሃል እዚ፣ ኤንትቮትስል ብጀርመን፣ ብትግርኛ እንድዒ ብዘይ ሱር ትዓቢ። ሱር ናትካ ኩሉ ግዜ ክህልወካ ኣለዎ ብዘየገድስ ክንደይ ሽሕ ዓመት ኣብ ወፃኢ ኣለኻ ስደተኛ ኮንካ። እዚ ከዓ ኣብቲኦም ብርቱዓት ሕብረተሰብ ከም በዓል የዕራብ ትሪኦ ኢኻ። የዕራብ ናይ ኣዕራብ ወይ እዚኦም ሶማል ደስ ዝብለኒ ካብ ብንእሽትኦም ሓደ ሶማል ጀርመን ክዛረብ ኣይትሪኦን ኢኻ ቆልዓ። ነንሕዶም ቋንቋኦም እዮም ዝዛረቡ። ኦልሬዲ እዚ ደቅና ኸ ኣንኳይ ነንሕዶም ምስ ኣዲኦም ጀርመን እዮም ዝዛረቡ። ስቡር ጀርመን ትዛረቦም ኣዲኦም። እዛ ምዕባለ ይመስላ። ወደይ እኮ ትግርኛ ይክእልኒ፣ ጓለይ ትግርኛ ረሲዓቶ እያ። ከም ምዕባለ እዩ ዝመስለኒ። ገሊአን ትማሊ ዝመፃ ከምኡ ይብላኻ፣ ባዕለን ከዓ ባእባእ ይብላ። ናተን እሳተን ንባዕለን ጀርመን ሙሉእ ዘይክእላስ 10 ግዜ ጀርመን ይዛረባኻ። ኣንታ በጃኻ ትግርኛ ተዛረብኒ ዝብለን ኣለዋ። ብእውነት ኣነ ናትኪ ጀርመን ኣይርድኣንን እዩ። ሕጂ ምዕባለ ስለ ዝመስለን እዩ። ከምዚ ምሻለከ ንዓኻ ሕጂ ከምዚ ፍርቂ ኣብ ደገ ዝዓበያ ክኾና ይደልያ። 15 16 ኮይነን ዝመፃ ኩሉ ርኤንኦ ዝመፃ፣ ተረዲኸኒ? ስለዚ እንታይ መስለኪ ኸ ሕጂ ንኣብነት ወለዲ ፀገም እንታይ እዩ ዝኾን ዘሎ መሲልክን? እዚ ከም ንቕሓት ይሓስቦ ይኾና፣ ተረዲኪ? እዚ ርእሰ ምትሓት እዩ ዝበሃል፣ ተረዲኪ? ናይ ባዕዳዊ ቋንቋ ተዛሪብካ እሞ እንታይ ኢኻ እሞ ክትብል ዋጋ የብሉን። ናቲንግ ያ። ካብ መጀመርያ ስኢልካ በቃ ከምዚ እንታይ መሲልካ እቲ ናህና ንቕሓት ብፍላይ እዚ ኤርትራዊ ምሻለካ ብግቡእ ኣፍልጦ ንኸይህልወና ኩሉ እቲ ኩነታትና ሃሲና እዩ። ብጣዕሚ። ኣተዓባብያና፣ ኣተዓባብያና፣ እዚ ስደት ንባዕሉ ላዕልን ታሕትን ምባል፣ ሰላም ዘይብሉ ሃገር ብምህላውካ ገለ ሕሰቦ። ሕጂ ሎማዓንቲ ይሪኦ ነይረ ኣብ ኡጋንዳ ሲ ማእልያ ደይብሉ መንእሰይ ሲ ከምዚ እንታይ ድበሃል ከምዚ ኣሲል ወረቐት ንክወስድ ሲ ማእልያ ደይብሉ መንእሰይ። በቃ ሕጂ ከም ሕብረተሰብ በቃ ኣብቲ ናይ ዜሮ ባይታ ናይ ኣፍልጦ ገል ሕጂ ሓደ ሓደ ብዚ ማስ ሜድያ ሲ በቃ ነፍሲ ወከፍ ዝዛረብዎ ትግርኛ ሲ እንግሊሽ ጥራይ ይዛረቡ፣ እንግሊሽ ይሕውሱ። ሕጂ እንታይ ምዕባለ እኮ ኣይኮነን፣ ድንቁርና እኮ እዩ። ኣይኮነን፣ ድንቁርናን ፍርሃን። ስቱፒዲቲ። ሕጂ እንታይ ድዩ ዘሎ ትሽግር መስኪ እቲ ሰብ ትንዕኦም ዝሰምዕ እኮ ሰነፍ ማለት ከምኡ ገይሩ ሓደ ሰብ እንታይ ድሞ ድመስሎ ኣፍልጦ ስለ ደይብልና እቲ ሰብ ሽዑ እንታይ ይመስሎ በቃ ንእሽለይ እንግሊሽ ሓዊሱ ስለ ዝተዛረበ ፈላጥ ኮይኑ ይስማዓካ። በቃ እዚ ደኣ እሞ ምሁር እዩ፣ እዚ ደኣ በቃ ኩሉ እዩ ድፈልጥ ገለ ኢኻ ትብል ንስኻ። ኖርማል ሲምፕል ትግርኛ እኳ እዩ ድዛረብ። እቲ ዘምፅኦ ዘሎ ኣብቲ ሙሉእ ኢንተርቪው ተትገብረሉ ብእንግሊሽ ክዛረብ ኣይክእልን እዩ እኮ። ሙሉእ ብእንግሊሽ ኢንተርቪው ተጌርካሉ። ትግርኛ ዝዛረብ ወድን ሓደ እንግሊዝ ዝዛረብ ሰብን ኣየናይ እዩ ምሁር ትብሎ ንሓደ ሰብ? እቲ ሓደ ትግርኛ ዝዛረብ ዋላ ሙሉእ ስነ ሓሳብ እንዳውፀ ከሎ፣ ኩሉ እንዳተንተኖ ከሎ፣ እቲ እንግሊሽ ዝዛረብ ሰብ እንተኮይኑ፣ ዋ፣ እሱ ዳ ምሁር እንድዩ፣ እሱ እኮ እንግሊሽ ይዛረብ እዩ። ከመይ ኢሉ ዝኽእሎ? ብማዕኮር እዩ እኮ ዝዛረብ ይብሉካ ሕጂ። ኣንታ በቲ በቃ ሓሳብ እዚ ሕጂ ካብ ቀደም ዝጸናሓና እዩ። በቃ ኣብቲ ሕብረተሰብና ከምኡ ዓይነት ርድኢት፣ በቃ ሓደ እንግሊሽ ዝዛረብ ሰብሲ በቃ ምሁር እዩ። እዚ በቃ ምሁር እዩ። እንታይ ድዩ ኣሕዋተይ፣ ኣብዚኣ ክእርመኩም፣ ኣነ ሕጂ ንኣብነት ይሕውስ እየ ኣነ ከማን። ኣነ ግን ብፀገመ እየ ዝሕውስ፣ ስለ ዘይዝክሮ ወይ ዘይፈልጦ ወይ ኣብቲኣ ግዜ እቲኣ ስለ ዘይትመፃለይ። ብእንግሊዝ፣ ብጀርመን፣ ብኩሉ እየ ዝሕውስ። ሕጂ እዚ ካልእ እዩ። ከምዚ ኮነ ኢልካ ግን፣ ኮነ ኢልካ፣ እቲ ቋንቋኻ ኣይደንቲቲ ናትካ እዩ ኣሕዋተይ። ቋንቋና ንስኻ እንድሕር ኣብ መንጎ ክትሕውስ ትኽእል ኢኻ እኮ፣ ንሱ ባህርያዊ እዩ። ናይ 3 ዓመት ዋላ ክትሕዝ ትኽእል ኢኻ። ባህርያዊ ኣብ መንጎ ስሕስ ስሕስ እንዳበልካ፣ ኣሸንኳይ ከምኡሲ ወላ ብኤርትራ ከማን ዓቢና ከማን፣ እቲ ዝነበረ ናይቲ ባዕዳዊ ንጥቀመሉ ናብ ብዙሕ ነገር ኣሎ። ኣብቲ ከም በዓል ማንካ ማለት እዩ። ሓቀይ ዶ? ማንካ ገለ ሕጂስ ብኻሊእ ቋንቋ እዩ። ከምኡታት ስሕስሕት ኢልካ ትጥቀመሉ ትኽእል ኢኻ። ግን ጠቕሊልካ ብምሉእ ግን ክትርስዖ የብልካን። ያ፣ ካብ ኩሉ ከዓ ሕጂ እቲ ክንፈላለየ ኣለና እሞኒ፣ ድሓን እቲ ቀንዲ ንዓይ ናይ ቆለውዕ እንድዩ ሎሚ እዚኣ ኣርእስቲ፣ ናብ ካልእ ኣይንእተው። ቀንዲ ንደቅና ብቋንቋና ክንዛረቦም ኣለና። እስኻ ስቡር ጀርመን ጌርካ፣ ስቡር ጥልያን፣ ስቡር እንግሊዝ ጌርካ ኣይትዛረቦ። First of all ብጌጋ ክስሕቐካ እንዲ እቲ ቆልዓ፣ ስቕ ኢሉ መስሓቕ ሰብ ኢኻ ትኸውን ዘለካ፣ መስሓቕ ቆልዓ። ብቋንቋኻ ተዛረቦ። ቋንቋኻ እዩ ክብረት ነቲ ቆልዓ። ንዓኻ ከዓ ከምኡ። ስኖ ፅባሕ ንኮ እዚ ቆልዓ ጠፊኡ ኣሎ ማለት እዩ። ቋንቋኻ እንድሕር ዘይተረድኦ ከዓ ባህልኻ ይርድኦን እዩ፣ ሕብረተሰብካ ይርድኦን እዩ፣ and ታሪኽካ ኣይፈልጦን እዩ። ታሪኽካ ከዓ መኣስ እዩ ዝርድኦ? ቋንቋ እንድሕር ክኢሉ። ቋንቋ ስኒ ኩሉ እቲ ኣገዳሲ ጉዳይ እዩ። ቋንቋ ቆልዓ ክዛረብ ብሓፂሩ። ቋንቋ ኣዲኡ፣ ቋንቋ ኣቦኡ። ተረዲኹምኒ? እወ፣ ብፍላይ ምስ ዓበየ ከዓ ብጣዕሚ እዩ ዝሓርቕ። እንተ ደኣ ካብ ብንእሽተይ ዘይትነግሮ እንተ ነርካ፣ ኣመፃፅኡ እውን ኣብዚ ሃገር ወዲ ዜጋ ኢኻ እንዳበልካ ተዕቢኻዮ፣ ኣብ መወዳእታ ክፀልአካ ይኽእል እዩ። ብጣዕሚ ከማን ምሳኻ ይሓርቁ እዮም። በርከ ካልኦት ሽዑ ምስ ካልኦት ስድራ ቤት ወይ ቤተሰብ ክራኸቡ ከለዉ ብእንግሊዝ ክራዳድኡ ኣለዎም። ሕጂ ንኣብነት ደቂ ሓውኻ ኣብ ስዊድን ድሕር ኣለዉ፣ እስኻ ኣብ ጀርመን ምስ ደቅኻ፣ እቲኦም ኣሕዋት ክራዳድኡ ይክእሉ እዮም። ስለምንታይ ክሳብ ክንዲ ሽዑ ብእንግሊዝ ክራዳድኡ ኣለዎ? ከም ሳልሳይ ቋንቋ። ተረዲኻኒ? እዚ ሕጂ ባዕለይ ዝረኣኽዎ እዩ። ገሊኡ ኣብ ገዛና ከማን፣ you know? So ብጣዕሚ ሽዑ ይሓርቁ። ስለምንታይ ትግርኛ ዘይመሃርኩምን ኢሎም። You know? So ስለዚ ድሓን እዚኣ ክሳይ፣ ፕሊስ ክሳይ ግበሩ ኢኹም። ኣነ እንታይ ይብል መስለኪ፣ ካሊእስ ወላ ይትረፍ 10 ግዜ ካሊእ ዘይከኣልካ ኢልካ ትብል። ቀዳማይ ነገር ሰብ ኮይኑሲ ቋንቋ ኣዲኡስ ክፈልጥ ኣለዎ። ያ፣ ናይ ግድን፣ ናይ ግድን። ቋንቋ ኣዲኡስ ድማ ክፈልጥ እዩ ዘለዎ በቃ። ድማ እንታይ ድዩ ዝሕዝነኒ ንዓይ፣ ኣብዚኣ ዘለኽዋ ከተማ ሕጂ ትምህርቲ ኣሎ፣ ትምህርቲ ናይ ቆለውዕ ኣሎ። ግን ትፈልጥ ውሑዳት ቆለውዕ እዮም ዝኸዱ ናብኡ፣ ማራ ውሑዳት እዮም። ኩሉ ግዜ ከዓ ብጣዕሚ እዩ ዝሕዝን። ነቲኦም ካልኦት ኣብኡ ዘይመፁ ኣነ ይነግሮም እየ፣ በጃኹም ወድኹም ውሰድዎ፣ በጃኹም። ኣይገብርዎን እዮም። ግዜ የብልናን፣ ግዜ የብልናን። እዚ ሕጂ ነቲኦም ቆለውዕ ትሰርቆም ኣለኻ ብሓፂሩ። ካብ ስረ፣ ካብ ክዳን፣ ካብ ሞባይል ትገዝኣሎም ናይ ትግርኛ ትምህርቲ ክትወስዶም ይሓይሽ ይብል ኣነ። ተረዲኹምኒ? It's more important። ተረዲኹምኒ? በርከ ሕጂ እንድሕር ዘይወሰድካዮም ፅባሕ ንኮ ደቂ ዓዶም ኣይደልይዎም እዮም፣ ንዓኻ ከማን ኣይደልዩኻን እዮም። ንዓኻ እዮም ክግልበጡኻ። ፃዕዳ ኮይኑ እዩ ዝስምዖም ነብሶም። ፅባሕ ንኮ ከዓ ፃዓዱ እንድሕር ዘይተቐበልዎም ዲፕሬሽን ክሕዞም እዮም። እስኻ ከዓ ኣለኻ ዲኻ ብህይወትካ የለኻን ኣይንፈልጥን ኢና። ስለዚ በይኑ ኣብ ዘይሕብረተሰቡ ደርቢኻዮ ትኸይድ ኣለኻ ማለት እዩ። ከም ዘይወለድካ ማለት ከዓ ኢኻ። በርከ ጭራሽ ስምዒት ክሕድር ኣይክእልን እዩ። ንዓዱ ድዩ ንደቂ ዓዱ ስምዒት ዝበሃል ክሕድር ኣይክእልን እዩ። ካብ ኩሉ ቋንቋ እንድሕር ዘይክእል ኮይኑ፣ ርክብ ምስ ካልኦት ቆለውዕ እንድሕር ዘይብሉ፣ ዋ፣ እንታይ ዘራኽብ ኣለዎ ምስ ኩሉ? ብጀካ እንጀራ እቲኣ ትቕርበሎ ካልእ ወላ ሓደ ይፈልጥን እዩ። እዚ ቆልዓ መስኪናይ ነቲኣ ከብዱ ጥራይ እዩ ዝሕልዋ። ካላስ ናይቲ ባህልና ወላ ሓደ ይፈልጥን እዩ ብጀካ መግቢ። በቃ እንስሳ ማለት እዩ። ሪሊ። ንኽገርመኪ ካብ ዝተሰዲድናዮ ዘለና ንላዕሊ ኣብዚ ዝተወለዱ ናይ ቀደም መዓት እዮም ዘለዉ። በቃ እንታይ ዋጋ ኣለዎም? ተረዲእኪ? ወላ ሓንቲ ትርጉም የብሉን ኣብ ሰዓት እዚ። ኣነ ንባዕለይ ኣብ ደገ እኮ ዓብየ፣ ግን ክንደይ ኣለዉ ምሳይ ዝዓበዩ ከዓ ጭራሽ ወላ ሓደ ምስ ሓበሻ ዘራኽብ ዘይብሎም። ኣይደልዩን እዮም ከማን፣ ኣይደልዩን እዮም። ኣነ ከምዚ ብሓይሊ ይቐርበኩም ኣለኹ ምሽ፣ እሳቶም ከዓ ይርሕቑኹም። ከምኡ እዩ፣ ግልብጥሽ እዩ በቃ። ስለምንታይ ክትሕዘሎም ግን ኣይትኽእልን ኢኻ። ኣተዓባቢኦም ወፂዕዎም፣ ስድራ ቤቶም ምስ ሓበሻ ከይትቐርቡ፣ ናብ ሓበሻ ከይትኸዱ፣ ካብ ሓበሻ ተጠንቀቑ። እዚ ንባዕሉ ድንቁርና እዩ። ከመይ ጌርካ ካብ ህዝብኻ ንቆልዓ ተጠንቅቆ? መን ደኣኒ መን ድዩ ረዳኢ ናትካ? ፅባሕ ንኮ ኣብ ሽግር እንድሕር ኣለካ እኮ ሓበሻ ጥራይ ዝረዳእካ። እቲ ፀገም እንታይ ድዩ? እዚ ኣረኣዳ እዩ ማለተይ፣ ካብ ህዝብኻ ካብ ሕብረተሰብካ ትፈልዮ እንተ ደኣ ኮንካስ፣ ዋ እቶም ካልኦት ሕብረተሰብ ንዓኻ ከኽብሩኻ ኢልካ ትሕሰብ ዘይሕሰብ ነገር እዩ እኮ። ዘይሕሰብ ግን ከምኡ እዩ። ኣባና ክንደይ ኣለዉ ብእውነት ከምኡ ዝዓበያ ኣለዋ። በቃ ኣይቲ ኣይቲ እየን ከላስ። ብጣዕሚ ዘሕዝናኻ እቲ ናተን ክስታይ የሕዝናኒ ንዓይ። I feel sorry። ትግርኛ ከማን ክንድዚ ኣይክእላን እየን ወይ ጭራሽ ዘይክእላ ከ ኣለዋ ዝፈልጥን። ሕጂ እንታይ ዘሎ ባይ ዘ ወይ ብሓፈሽኡ ዘብ ደገ ተወሊዱ ኣይተወሊዱ ነታ ኤርትራ ትበሃል ሃገር ወላ ሓንቲ እንድያ ክትገብረላ ዘይትኽእል፣ ወላ ሓንቲ ክገብሩላ እውን ከም ዘይክእሉ፣ እቲ ብሓፈሽኡ ነቶም ደቆም ንኸይሃሲ እምበር ነዛ ኤርትራ ከድሕና ዝኽእል እቲ ወዲ ተባዓዲ ዝዓበየ ጥራይ እዩ ዘድሕና ነዝኾነ ነገር። ወላ ሓንቲ ኣብ ደገ ዝዓበየ ንኤርትራ ዋጋ ክኸፍለላ ኢልካ ዘይሕስብ ነገር እዩ። እቲ ብሓፈሽኡ ንደቆም ንገለ ሕብረተሰቦም ከብሉ ተዘይኮይኖም ንኤርትራ ብናይ ደገ ገለ ዘይሕሰብ ነገር እዩ። እንታይ ክጠቕማ? እወ እወ፣ ግን you know እንታይ ድዩ መሲልካ ከዓ ኣሕዋተይ፣ እዚኣ ጥራይ መወዳእታ ክብለኩም። ኣብ ትምህርቲ ሕጂ ንኣብነት ብዙሕ ግዜ ከማን እቲኦም መምሃራን ከማን ይጭክንዎን እዮም። እዚ ንባዕሉ ብኩሉ ብድሆ ዘለዎም ነዚኦም ቆለውዕ፣ ተረዲእኩምኒ? እንድሕር ሰልፍ ኮንፊደንስ ኣለዎም ግን ማንም ሰብ ኣይትንክፎምን እዩ። ናቶም ኣይደንቲቲ እንድሕር ኣለዎም ግን ማንም ሰብ ነቕ ኣየብሎምን እዩ፣ ተረዲእኩምኒ? እንተ ተንኪፎሞም ከማን ኣይዓጅቦምን እዩ። I don't care እዮም ዝብሉ። So what? በቃ ምሽ ኣለኩም ኣይግድሾምን እዩ። ኦኬ፣ እቲኦም ዘይተዛረቡ ሕጂ ይዛረቡ መታን ብሓፂር ሓሳባትኩም ግለፁልና። እቲኦም ታሕቲ ዘለኹም ዘይተዛረብኩም፣ ትሕተይ ዘለኹም፣ ትሕተይ ዘለኹም። መርሓባ። ሕራይ በል፣ ታሕቲ ኣለኹ እቲ ሰብ። እሺ። ኣሎ። ሰማዕክ ኣለኹ። ከምዚ ክትብልዮ ዝፀናሕኪ ሓቂ እንድዩ። ላይክ ከምዚ ኣግሪ እንድያ ኣነ ምስኡ። ግንሲ ሕጂ ንኣብነት ኣነ ብደገ ከምዚ ተወሊደ ዓብየ ገለ፣ ሕጂ ምስቲኦም ኤርትራውያን ትግርኛ ክዛረቦም ከለኹ ቅድምሲ ከምዚ ስሕቁኒ ገለ ነይሮም። ሶ እሶም እውን ንባዕሎምሲ ጌጋ ይገብሩ እዮም እቲኦም ኤርትራውያን። ከምዚ ሓደ ሰብ ኣብ ኤርትራ ዘይዓበየ እዚ ገለ ኢሎምሲ ከም መላገፂ ዓይነት ጥቀሙሉ ወይ እቲ ቃላት ዝብሎስ ከምዚ ከመይ እሞ ክብለክ፣ ኣብ ክንዲ ዝእርምዎስ፣ ኣብ ክንዲ ከምዚ ዝበሃል ገለ ዝብሉስ ይስሕቅዎ ገለ። ሕጂ እንታይ ገብረኪ ንዓኺ ሽዑ ከምኡ ሰብ ክገብረኪ ከሎ ናይቲኦም ስድራ ጌጋ ጥራይ ዘይኮነስ ወላ ኣነስ ነፍሰይ ሽዑ ምስኦም ክኸውን ከም ዘይብለ ምስቲኦም ካልኦት ኮምፎርታብል ዝስምዓኒ ሰባት መርፅ ማለት እዩ። ብራቮ። ያ ማለት እዚ ሕጅስ እቲኦም ኣብ ኤርትራ ዓብዮም ዝመፁ ገለስ ንሰብ ክስሕቁ የብሎምን። እዚኦም ሕጂ ጸዓዱ ንሕና እንድሕር ቋንቋ ጌጋ እንድሕር ተዛሪብናዮም ኣይስሕቁናን እዮም። ሓበሻ ግን ይስሕቁኻ። ኦኬ፣ እዚኣ ከምኡ እንዲና ንሕና ከም ሕብረተሰብ ክነላግፅ መዓት ኢና፣ ናምበር ዋን ኢና። ሽም ነውፅእ፣ ነላግፅ፣ ገለመለ እዚ ናትና እዩ። ከምዚ ኣዋርድ እንተዝወሃብ ንከምኡታት ርግፀኛ ክሪያቲቪቲ ኢና። ኣብዚ ቪድዮታት እንድሕር ርኢኺ ዝኾነ እውይ መስሓቅ፣ እቲ ኮመንት የስሕቀኒ ካብ እቲ ቪድዮ ትፈልጢ። በቲ ሓደ ወገን ኣነ ፅነንዶ ኣነ ኣይግድሸኒ፣ ኣነ ንዓይ ከማን ከምኡ እንዲዮም ዝገብሩኒ ወይ ይብሉኒ። ኣብ ገዛና ከማን ኣንኳይ ኣብ ደገ ኣብ ገዛኻ ከማን ሳምታይምስ ይሕርቀኒ። ኣብ ገዛና ከማን ወይ እዚ ከዓ ጠፊእክ ገለ ከዓ ይብሉካ ተገልቢጦም። ካበይ ክፈልጦ? ተረዲእክኒ? ሕጂ ይስሕቁኒ ሳምታይምስ። ከከም ናተይ ኩነታት እዩ። ሓንሳ ሓንሳ ይሕርቀኒ፣ ሓንሳ ሓንሳ ግን ምስኦም ይስሕቅ። ሶ እዚ ናትና እዩ። እዚ ምስሓቅ ንካልእ ሰብ ናትና ኢልና ክንወስዶ ኣለና። I mean ሸለል ክትብልዮ ኣለኪ ማለት እየ፣ you know, so because we love to make fun out of the other one, you know, ከምዚ እቲ ባህርና እዩ፣ ተረዲእክኒ? ድማ ቀዳሞት ኢና ከዓ። ክዛረብ ኣብኣ ኣጆና። ኣቤት። ንእሽቶ እስከ ሓሳብ ክህብ ኣብታ ሓፍቲ ክትዛረባ ዝፀንሐት። ኦኬ፣ እሺ፣ ሕራይ ይበል። ኦኬ፣ ሓንቲ ነገር ክብላ ደልየ ነይረ ግን ኦኬ። ነስ ኦኬ፣ ደሓን ቀፅሊ። ሰላም። እዚኣ ጥራይ ክውድኣ ክዓፅዋ እዚ። እወ ቫይስቱ፣ እዚ ከም ኖርማል ሸለል በልዮም በቃ። ከም ሓፍተይ ናተይ ኣነ ከማን ስለ ዝፈልጦ እያ። ኣባ ንኣብነት ብኣሞይ ሓደ እንታይ ፅሒፍለይ፣ ስለ ኩሉ ግዜ ተሸፊነ ዝመፅእ። እዚኣ ከዓ ሓንቲ ጨርቃ ኢሉ ፅሒፉለይ። ይዑ ምሻለካ ሕጂ ቅድም ደምሲስ እያ፣ ድሓር ግን የሕሪቕኒ። ስለዚ ደምሰስኳ ፕርካ ኣስሒቕኒ ከዓ። ዋይ፣ እቲ ሓሳብኪ ከመይ ይመፅእዎ? እዚኣ ከዓ ሓንቲ ጨርቃ ኢሉኒ። You know, so እቲ ክሪያቲቪቲ እዮም ከማን ኣጣዓይስኒ እቲኣ ምድምሳሰይ። ውይ፣ ስለምንታይ ደምሲስ እያ? ከመይ መስሓቕ እያ ከማን ኢለ ኣስሒቕኒ ተገልቢጡ። ሽዑ ነጊርያ ንሓትኒ ኣጋጣሚ፣ ሓትኒ ኣብዚ ነይራስ፣ ዋይ፣ ከምዚ እንዲ ፅሒፍለይ ኢላ ሰሓቕ ሞይታ እሳ ከዓ። Anyway፣ ሕጂ እንታይ ክብለኪ ደልየ? ዝኾነ ነገር ገለ እዮም ዘውፅኡልካ። ጋልቫስ ገለ ይረኽቡልካ እዮም። So እዚ ናትና እዩ፣ ክሪያቲቪቲ በልዮ፣ በቃ ኣዋርድ ሃብዮም። ካልእ ግን ኣነ እቲ ዘይደስ ዘይብለኒ ሓንቲ ኣገዳሲት ግን ኣነ እንታይ ኣስተብሂለ፣ ኣብ ደገ እንድሕር ዓቢኻ somehow ቁሩብ እዚኣ ቁሩብ ክብድ ዝበለት እንድያ ኣሕዋተይ፣ ግን ክነግረኩም እየ። ፕርካ ኣብ ልበይ ወላ ሓደ ክሕዛ ኣይደልን እየ። እንታይ ኣስተብሂለ ኣለኹ? ካብ ንዓኻ ማዕረ ኣይርእዩኻን እዮም። ከምቲ እቲኦም ብሓንሳብ ዝመፁ ብባሕሪ፣ ኣነ እዚኣ ኣስተብሂለ። ንዓኻ ከም ኣትሒቶም ሪኡኻ። No, I don't know። ከምዚ ዓሻ ድዮም ዝሪኡኻ? በቃ ዓሻ። ከምዚ ሙሉእ ኖ ስፖርት ኣይገብሩ። ብኸምኡ እዮም ከማን እኮ ንዓይ እዚ ኩሉ ፅዒረ ኣይቅበሉኻን እዮም። You are Ausländer ንዕኦም። ኣንተ Baustelle ኢኻ። እዚኣ ከዓ ይቕሬታ ሙሉእ ክንደይ እንድየ ኣስተብሂለ፣ ኣብ ገዛኻ ሕብረተሰብካ፣ ኣብ ገዛኻ ኣብቲ ቤተሰብ ኣለዉ ምሽ፣ ገሊኦም ብባሕሪ ዝመፁ፣ ገሊኦም ከዓ ናይ ቀደም። ብጣዕሚ ገርመኒ፣ እቲኦም ብባሕሪ ዝመፁ ነንሕዶም ይተሓላለዩ፣ ንዓኻ ኣይሓልዩልካን እዮም። እዚኣ ኣስተብሂለ፣ ድላይኩም በሉኒ፣ ኣብ ገዛና።